ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሰሉስ 19 ሕዳር ቀትሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ሻም ተወልደ። ብቐንዲ ነጥብታቱ ድማ ፍልም። ዝኽሪ መበል 40 ዓመት ምምስራት ሃማደኤ ብደረጃ ዞባ ጋሽ ባርካ ኣብ ሻምብቆ ተጸንቢላ። ሕማም ሽኮርያ ንምክልኻልን ንምቁጽጻርን ኣብ ስድራ ቤታት ዘተኮረ ስራሕ ክካየድ መዘኻኸሪ ቀሪቡ። ኣብ ዒላ በርዕድ ምስ ምቁር ድንሽን ረብሓታቱን ዘላሊ ስልጠና ተዋሂቡ። ኣብ መንጎ ሰራዊት ማልን ዕጡቓትን ብዝተወልዐ ግጭት ልዕሊ 40 ሰባት ተቐቲሎም። ምምሕዳር ፕሬዚደንት ትራምፕ ንሰፈራታት እስራኤል ሕጋዊ ምዃኑ ምግላጹ ካብ ሓያሎ ወገናት ተቓውሞ ገጢምዎ። ኣሜሪካን ቻይናን ናይ ላዕለዎት ሰብ መዚ ዲፕሎማስያዊ ርክብ ኣካይደን። ዝኽሪ መበል 40 ዓመት ምምስራት ሃገራዊ ማሕበር ደቂ ኣንስትዮ ኤርትራ ብደረጃ ዞባ ጋሽ ባርካ ብ17 ሕዳር ኣብ ሓውሲ ከተማ ሻምብቆ ተጸንቢሉ። ኣብቲ ብህዝባዊ ሰልፍን ስነ ጥበባዊ መሰናድኦታትን ዝተሰነየ መደብ ቃል ማሕበር ዘቕረበት ኣደ መንበር ሃማደኤ ዞባ ጋሽ ባርካ ወይዘሮ ይሕደጋ ዮሃንስ፣ ኤርትራውያን ደቂ ኣንስትዮ ብቓልሰንን መስዋእተንን ዘመዝገብኦ ኩሉ መዳያዊ ዓወታት ወለዶታት ዝኾርዕሉ ፍሉይ ምዕራፍ ታሪኽ ምዃኑ ብምግላጽ፣ ኣብዚ ተኣትዩ ዘሎ ሓድሽ መዋእል እውን ብዓጸፋ ስራሕን ተሳታፍነትን ካብአን ዝሕተት ከም ዘማልኣ ኣረጋጊጻ። ኣመሓዳሪ ዞባ ኣቶ ኣብርሃ ጋርዛ ብወገኑ፣ ንተራን ኣበርክቶን ኤርትራዊት ጓል ኣንስተይቲ ኣብ ዝሓለፈ መድረኻት ቃልስን መኸተን ድሕሪ ምምጓስ፣ ኣብ ገለ ከባቢታት ሓሓሊፉ ዝረአን ደቂ ኣንስትዮ ዝሃሲ ልምድታት ንምውጋድን ተሳታፍነተን ኣብ መኣዲ ትምህርቲ ንምዕዛዝን ምምሕዳር ዞባ ምስ ኩሎም መሻርኽቱ ተወሃሂዱ ክሰርሕ ምዃኑ ገሊጹ። ብዘይካዚ ኣመሓዳሪ ንኡስ ዞባ ሻምብቆ ኣቶ ካሕሳይ ኣስራት፣ ከምኡውን ወከልቲ ኣብያተ ጽሕፈት ህግደፍን ሃማተአን ናይቲ ደገፍ ቃል ኣስሚዖም። እዚ ከምዚ ኢሉ እንከሎ፣ ኩለን ንኡስ ዞባታት ጋሽ ባርካ ካብ መፋርቕ ዝሓለፈ ወርሒ ጥቅምቲ ጀሚረን ንዝኽሪ ምምስራት መበል 40 ዓመት ሃማደኤ ብዝተፈላለየ መሰናድኦታት ክጽንብላ ከም ዝጸንሓ ወኪል ኤሪና ሓቢሩ። ሕማም ሽኮርያ ንምክልኻልን ንምቁጽጻርን ዝካየድ ጻዕሪ ኣድማዕነት ንኽህልዎ፣ ኣፍልጦ ሕብረተሰብ ኣብቲ ሕማም ብምዕባይ፣ ብደረጃ ስድራ ቤታት ለውጢ ክፍጠር ሓላፊ ጨንፈር ሚኒስትሪ ጥዕና ዞባ ዓንሰባ ዶክተር ከሰተ ብርሃን ሰለሙን ኣዘኻኺሩ። ብ16 ሕዳር ኣብ ከተማ ከረን ምስ ኣባላት ማሕበር ሕሙማት ሽኮርያ ኣብ ዝገበሮ ርክብ፣ ዶክተር ከሰተ ብርሃን ስሩዕ ኣመጋግባን ምንቅስቓስ ኣካላትን ምዝውታር ኣብ ምክልኻልን ምቁጽጻርን ናይቲ ሕማም ወሳኒ ምዃኑ ብምጥቃስ፣ ሕብረተሰብ ኣብ ኣመጋግብኡ ዕቱብን ጥንቁቕን ክኸውን ምዒዱ። ኣቦ ወንበር ማሕበር ኣብ ዞባ ዓንሰባ ኣቶ ኪሮስ ሰረቐ ድማ፣ ተራ ስድራ ቤት ኣብ ምክልኻልን ምቁጽጻርን ናይቲ ሕማምን ምእላይ ሕሙማትን መሰረታዊ ስለ ዝኾነ፣ ግዳያት ሕጉሳት ኮይኖም ብተስፋ ክነብሩ ምእንቲ፣ ኣብ ኣፍልጦ ዝተመርኮሰ ኩሉ መዳያዊ ክንክንን ሓገዝን ክገብራ ኣተሓሳሲቡ። ኣብ ጨንፈር ሚኒስትሪ ጥዕና ዞባ ዓንሰባ ሓላፊ ኣሃዱ ምክልኻልን ምቁጽጻርን ዘይተመሓላለፍቲ ሕማማት መንእሰይ ሚካኤል ተኽላይ ብወገኑ፣ ሚኒስትሪ ጥዕና ነቲ ሕማምን ሳዕቤናቱን ንምቁጽጻር ካብ ደረጃ ሆስፒታል ክሳብቲ ዝተሓተ ትካል ጥዕና ሕሙማት ኣለልዩ መድሃኒት ብስሩዕ ይዕድል ከም ዘሎ ሓቢሩ። ኣብቲ ኣጋጣሚ ምምስራት ክለባት ኣብ ምብራኽ ኣፍልጦ ብዛዕባ ሕማም ሽኮርያ፣ ኣወሳስዳ መድሃኒትን ምልውዋጥ ሓሳባትን ሓጋዚ ብምዃኑ፣ ሕሙማት ክለባት ጥዕና መስሪቶም ክሰርሑ መዘኻኸሪ ቀሪቡ። ተሳተፍቲ ኣብ መወዳእታ ኣብ ማሕበር ዘይተመዝገቡ ኣባላት ንኽምዝገቡ ጎስጓሳት ክሕይል፣ ብዛዕባ ሕማም ሽኮርያ ንምልዛብ ቀጻሊ ርክባት ክካየድ፣ ኣብ ቀረብ መድሃኒትን ሕክምናዊ ኣገልግሎትን ድማ ምክትታል ክግበር ዝብልን ካልእን ርእይቶታት ኣቕሪቦም። ኣብ ዒላ በርዕድ ንሓረስቶት ዓዲ መሓበሻ ምስ ምቁር ድንሽን ረብሓታቱን ዘላሊ ስልጠና ተዋሂቡ። ብወኪል ኤሪና ተስፋንኪኤል ገብረየስ ንዘዳለዎ ጸብጻብ ፍርቱና ዓንዶም ከተቕርቦ እያ። ኣብ ንኡስ ዞባ ዒላ በርዕድ ንዝነጥፉ ልዕሊ 100 ሓረስቶትን ኣልማዕቲ ጀራዲንን ምስ ዘርኢ ምቁር ድንሽ ክግበረሉ ዝግባእ ክንክን፣ ከምኡውን ረብሓታቱ ከም መግብን ኣገባባት ኣሰራርሑን ዝምልከት ስልጠና ተዋሂብዎም። እቲ ብጨንፈር ሚኒስትሪ ሕርሻ ዞባ ዓንሰባ ተወዲቡ ካብ 13 ክሳብ 15 ሕዳር ዝተኻየደ ስልጠና፣ መቐጸልታ ናይቲ በብእዋኑ ምርምር ዝተኻየደሎም ውጽኢታውያን ኣዝርእቲ ንሓረስቶት ብምልላይ መደባት ምርግጋጽ ውሕስነት መግቢ ንምድንፋዕ ክወሃብ ዝጸንሐ ስልጠናታት ምዃኑ ኣብቲ ኣጋጣሚ ተገሊጹ። ግዝያዊ ሓላፊት ክፍሊ ሕርሻን መሬትን ወይዘሮ ክብራ ገብረመስቀል፣ ሓረስቶት መኣዛዊ ትሕዝቶ ዘለዎ እኹል መግቢ ባዕላቶም ኣፍርዮም ጠለባት ገዝኦም ከማልኡን ንከባቢኦም ክጸልዉን ካብ ቀንዲ ዕላማታት እቲ ስልጠና ምዃኑ ብምብራህ፣ ኣብ ኩለን ንኡስ ዞባታት ተመሳሳሊ ስልጠና ክወሃብ መደብ ከም ዘሎ ኣፍሊጣ። ምቁር ድንሽ መኣዛዊ ረብሓታት ከም ዘለዎ ዝገለጸ፣ ክቐርብ ዝኽእል ስለ ዝኾነ፣ ኣካል መኣዲ ስድራ ቤት ክኸውን ኣገዳስነቱ ዕዙዝ ምዃኑ ሓቢሩ። ኣዝዩ መኣዛ ከም ምዃኑ መጠን፣ እሞ ከዓኒ እቲ ንኡ ንምፍራይ ዘድሊ ወጻኢታት ይኹን ሃልክን ከዓኒ ብቐሊሉ ክብጻሕ ስለ ዝኽእል፣ ትሪኣ ዘለኻ እታ ትምህርቲ ብኹሉ ዝተሰነየት እያ ማለት እዩ። ንሕና ኣብዚ መምጺእና ምኽንያት እዚኦም ጥርኑፍ ስለ ዝኾኑ፣ ጸለውቲ ስለ ዝኾኑ እዩ። ክንከታተል ስለ ዝኾንና ከዓኒ፣ ክትከታተል ከዓኒ በቲ ጸላዊ ቢልካ ስለ ትገብሮ፣ ዝያዳ ኣብዚ ምክታልና ቀጻሊ ንሕና። ሰልጠንቲ ብወገኖም ቅድሚ ሕጂ ግብርን ዝቐሰምዎ ስልጠና ምቁር ድንሽ ብግብሪ ክሰርሕሉ ድሉዋት ምህላዎም ኣረጋጊጾም። እቲ ትምህርቲ ጽቡቕ ሰሓቢ እዩ ነይሩ። ምኽንያቱ ኣቀራርባ ናይቲ መምህር ጥራይ ዘይኮነ፣ እቲ ናይቲ ድንሽ ጥቕምን፣ ብፍላይ ናቱ ስራሕ ካብቲ ካልእ ድንሽ ይኹን ካልኦት ኣሕምልቲ ዝቐለለን ዝቐልጠፈን ስለ ዝኾነ፣ ናቱ ጥቕሚ ኸኣ ንወዲ ሰብ ጥራይ ዘይኮነ፣ ንእንስሳ እውን ዝያዳ ተወሳኺ ጥቕሚ ስለ ዘለዎ፣ ብፍላይ እውን ኣብ ወዲ ሰብ ንህፃናትን ንነፍሰ ጾራትን ዝያዳ ተወሳኺ ካብቶም ካልኦት ብሉጽ ጥቕሚ ስለ ዘለዎ ፈትየ እየ ኣነ ብወገነይ። ቀደም ንሕና ብማዕዶ ወይ ከዓ ብክሳይና ንሰምዖ ዝነበርና እምበር ኣይረኣየናዮን ብዓይኒ። ኩሉ። ስለዚ ብጽቡቕ ተቐቢለዮ ኣለኹ ኣነ ብወገነይ ማለት እዩ። መግቢ ንህይወትካ፣ ንውላድካ፣ ንሓዳርካ፣ ንኡ ሓሊፉ ኸኣ ንእንስሳ ጸባ መግቢ ስለ ዘለዎ ኣነ ብሓቂ ተሓጒሰ ኣለኹ። ነዚ ክዘርኦ እቲ ጥቕሚ ናቱ እውን ብትምህርቲ ጥራይ ዘይኮነ ብኣካለይ ዘርእየ ክጥቀመሉ ውፅኢት ናቱ እውን ክረክብ ድልው እየ ዘለኹ ኣነ። ቤት ጽሕፈት ሃማደ ኣብ ንኡስ ዞባ ኣፍዓበት ከም ኣካል ናይቲ ሞያውን ቁጠባውን ዓቕምታት ደቂ ኣንስትዮ ክብ ብምባል መነባብሮ ንምምሕያሽ ዘካየዶ ጻዕሪ ንሰለስተ ኣዋርሕ ብክልሰ ሓሳብን ግብርን ብስርሓት ዕንቁን ላኻን ዘሰልጠነን 20 ደቂ ኣንስትዮ ተመሪቐን። ሓላፊት ናይቲ ቤት ጽሕፈት ወይዘሮ ፋጥና ሓምድ ኣብ ዘስምዓቶ ቃል፣ ንኣገዳስነት ናይቲ ስልጠና ብምጥቃስ፣ ረኺበንኦ ብዘለዋ ዕድል ቁጠባዊ ኩነታተን ከመሓይሻ ኣተባቢዐን ኣበርቲዐን ክሰርሓ ብምዝኽኻር፣ ንኣድማዒ ውጽኢት ብጉጅለ ክጥርነፋ ተላብያ። ወኪል ተመረቕቲ ብወገና ንዝቐሰምኦ ሞያ ድሮ ብግብሪ ክሰርሓሉ ከም ዝጀመራን ዝምስገን ውጽኢት ከም ዝረኸባሉን ብምብራህ፣ ሞያዊ ብቕዓተን ዝፍትሻሉን ብጥርኑፍ ዝሰርሓሉን ባይታ ክጣጥሓለን ተላብያ። ሓላፊት ሃማደ ዞባ ሰሜናዊ ቀይሕ ባሕሪ ወይዘሮ ጅምዓ ራኪ ድማ፣ ደቂ ኣንስትዮ ጥዕነአን ዘውሕስን ሞያዊ ብቕዓተን ዘበርኽን ትምህርቲ ክወሃባ ኣገዳሲ ምዃኑ ብምግላጽ፣ ተመረቕቲ ብዝቐሰምኦ ሞያ መነባብሮአን ንምምሕያሽ ኣብ ዘካየድዎ ጻዕሪ ማሕበር ኣብ ጎነን ከም ዘሎ ኣረጋጊጻትለን። ኣብ ንኡስ ዞባ ቅሮራ ሕብረተሰብ ኣብ ምክልኻል ገበናትን በደላትን ብዝገበሮ ዕቱብ ጻዕሪ ኣብዚ ዓመት እዚ ዝተመዝገበ ገበናት ከም ዘየለ ኣዛዚ መደበር ፖሊስ ንኡስ ዞባ ሰርጀንቲ መሓመድ ኑር ዓይላይ ገሊጹ። ንተምሃሮ እማህሚማ ኣብ ዘካየዱ ጎስጓሳዊ ኣኼባ ሰርጀንት መሓመድ ኑር፣ እዚ ገበናትን በደላትን ናይ ምክልኻል ሜላታት ክዕቀብ ብምዝኽኻር፣ ካብ ገበናትን በደላትን ነጻ ዝኾነ ብስነ ምግባር ሕብረተሰቡ ዝመላለስ መንእሰይ ኣብ ምህናጽ ፖሊስ ተርኡ ይጻወት ከም ዘሎ ኣብሪሁ። ኣብቲ ኣኼባ ንድሕነት ትራፊክ ዝምልከት መግለጺ እውን ብኣባላት ፖሊስ ትራፊክ ተዋሂቡ። ስዒቡ ዝቐርብ ዜናታት ወጻኢ እዩ። ንምክትታልኩም ደጊምና ብኽብሪ ንዕድም። ብ18 ሕዳር ኣብ መንጎ ሰራዊት ማልን ዕጡቓት ሽበራውያንን ብዝተወልዐ ግጭት ካብ ክልቲኦም ወገናት ብውሕዱ 40 ከም እተቐትሉ ማዕከናት ዜና ንሰብ መዚ እታ ሃገር ብምጥቃስ ኣቃሊሐን። 24 ካብቶም በቲ መጥቃዕቲ ዝተቐትሉ ወገናት ወተሃደራት ማሊ ክኾኑ እንከለዉ፣ 17 ድማ ሽበራውያን ምዃኖም ተገሊጹ ኣሎ። በቲ ኣብ ሰሜናዊ ምብራቕ እታ ሃገር ዝተኻየደ ግጭት ብውሕዱ 30 ከም ዝቖሰሉ ዝሓበሩ ኣዘዝቲ ሰራዊት ማሊ፣ ኣንጻር ሽበራውያን ዝካየድ ስርሒት ክቕጽል ምዃኑ ኣፍሊጦም። ኣንጻር ሰራዊት ማሊ ዝቐንዐ ሽበራዊ መጥቃዕትታት እናሓየለ ይመጽእ ከም ዘሎ ዝሕብሩ ጸብጻባት፣ ብሰንኩ ኣብዚ ዓመት እዚ ጥራይ ኣማኢት ከም እተቐትሉ የረድኡ። ኣብ ዞባ ምዕራብ ኣፍሪቃ ብሓፈሻ፣ ኣብ ማሊ ድማ ብፍላይ ንዝንቀሳቐሱ ዕጡቓት ሽበራውያን ንምድምሳስ ዝካየድ ዘሎ ዞባውን ኣህጉራውን ጻዕርታት ዛጊት ዝጥቀስ ውጽኢት ከም ዘይተረኽቦ ይግለጽ። ካብ ዞባ ምዕራብ ኣፍሪቃ ከይወጻእና፣ ሰራዊት ቡርኪና ፋሶ ኣብ ሰሜናዊ ሸነኽ እታ ሃገር ኣብ ልዕሊ ዝንቀሳቐሱ ሽበራውያን ብዘካየዶ ስርሒት ብውሕዱ 32 ዕጡቓት ከም እተቐትሉ ትማሊ 18 ሕዳር ኣብ ዘውጽኦ መግለጺ ኣፍሊጡ። እቲ ኣብ ክልተ ከባቢታት ዝተኻየደ ወተሃደራዊ ስርሒታት ንመዓስከራት ናይቶም ሽበራውያን ዕላማ ዝገበረ ምንባሩ ኣዘዝቲ ሰራዊት መንግስቲ ሓቢሮም። በቲ መጥቃዕቲ ሓያሎ ኣብ ግዱድ ናይ ምንዝርና ጊላነት ተዋፊረን ዝነበራ ደቂ ኣንስትዮ ነጻ ክወጻ ከም ዝኸኣላ እቲ ዝተጋውሐ ሓበሬታ ኣነጺሩ። ብዘይካዚ ብርክት ዝበለ ኣጽዋር፣ ተተኮስትን ካልእ ዕጥቅን ከም እተማረኸ ተገሊጹ። እዚ ሰራዊት መንግስቲ ቡርኪና ፋሶ ዘካየዶ ወተሃደራዊ ስርሒት ሒደት መዓልታት ድሕሪ እቲ ኣብ ልዕሊ ሰራሕተኛታት ኩባንያ ዕደና ኣሳፊረን ዝነበራ ቃፍላይ መካይን ዝተፈጸመን ህይወት ኣስታት 40 ሰባት ዝቐዘፈን ሽበራዊ መጥቃዕቲ እዩ ዝስዕብ ዘሎ። ምምሕዳር ፕሬዚደንት ትራምፕ፣ እስራኤል ኣብ ምዕራባዊ ገማግም ትሃንጾ ንዘላ ሰፈራታት ዘይሕጋዊ ምዃኑ ምግላጹ ካብ ሓያሎ ወገናት ተቓውሞ ገጢምዎ። ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ፣ እስራኤል ትሃንጾ ዘላ ሰፈራታት ንኣህጉራዊ ሕጊ ዝጻረር ከም ዘይኮነ፣ በዚ ድማ ኣሜሪካ ከም ሕጋዊ ከም እትቖጽሮ እዩ ብ18 ሕዳር ገሊጹ። ርእሰ ምምሕዳር ፍልስጤም እቲ መግለጺ ንግጭት ማእከላይ ምብራቕ ዘጋድድ ምዃኑ ብምጥቃስ ብትሪ ኮኒንዎ ኣሎ። እቲ ሰፈራታት ዘይሕጋዊ ምዃኑ ክገልጽ ዝጸንሐ ኤውሮጳዊ ሕብረት ብወገኑ፣ ብጸሓፊት ጉዳያት ወጻኢ ኣሜሪካ ንዝተዋህበ መግለጺ ተቓዊምዎ። ቀዳማይ ሚኒስተር እስራኤል በንያሚን ነታንያሁ ድማ ነቲ ብምምሕዳር ፕሬዚደንት ትራምፕ ዝተዋህበ መግለጺ ንፖሊሲታት እስራኤል ከዐውት ዝኽእል ዝዓበየ ስጉምቲ ክብል ሞጊስዎ ኣሎ። ኣሜሪካ ኣብ ጉዳይ ምዕራባዊ ገማግም ንዘለዋ መርገጺ ብዝምልከት ዝሃበቶ መግለጺ፣ ቀዳማይ ሚኒስተር ነታንያሁ ኣብ ስልጣን ክቕጽል ባይታ ክፈጥር ከም ዝኽእል ተንተንቲ ፖለቲካ ይእምቱ። እስራኤል ኣብ 1967 ብጎበጣ ኣብ ዝሓዘቶ ምዕራባዊ ገማግም ኣብ ዝሃነጸቶ ሰፈራታት ልዕሊ ፍርቂ ሚልዮን ዜጋታታ ኣስፊራ ከም ዘላ ጸብጻባት ይጠቕሱ። ሰራሕተኛታት መንገዲ ኣየር ደቡብ ኣፍሪቃ ካብ 15 ሕዳር ዘካይድዎ ዘለዉ ስራሕ ደው ናይ ምባል ኣድማ ብምቕጻሉ፣ እቲ መንገዲ ኣየር በረራታቱ ብምሉኡ ክስርዝ ተገዲዱ ከም ዘሎ፣ በዚ ድማ ቁጠባዊ ክሳራታቱ ዛይዱ ከም ዘሎ ተቓሊሑ። ነቲ ኣድማ ዝጸውዓ ማሕበራት ሰራሕተኛታት ኣቕሪበንኦ ዘለዋ ጠለባት ምስ ዘይማልኣ፣ ንንጥፈታት ሲቪል ኣቪዬሽን እታ ሃገር ዝዘርግ ስጉምቲ ክወስዳ ምዃነን እየን ኣጠንቂቐን ዘለዋ። ኣብ መንጎ ወከልቲ መንገዲ ኣየር ደቡብ ኣፍሪቃን እተን ማሕበራት ሰራሕተኛታትን ብቐዳም 16 ሕዳር ዝተኻየደ ርክብ ብዘይ ፍረ ብምብታኑ፣ ክልቲኦም ወገናት ንሕድሕዶም ይወናጀሉ ከም ዘለዉ እየን ማዕከናት ዜና ዘቃልሓ ዘለዋ። ኣፈኛ ናይተን ነቲ ኣድማ ዝጸውዓ ማሕበራት ሰራሕተኛታት ኣብ ዝሃበቶ ጋዜጣዊ መግለጺ፣ ምስ ካልኦት ኣብቲ ኢንዱስትሪ ዝነጥፋ ማሕበራት ሰራሕተኛታት ዝርርብ ይካየድ ከም ዘሎ፣ ምስ ዘይዕወት ድማ ንጥፈታት ሲቪል ኣቪዬሽን ብምሉኡ ብኣሉታ ዝጸሉ ተወሳኺ ኣድማ ክካየድ ምዃኑ ኣጠንቂቓ። ብመሰረት ጸብጻባት፣ እቲ መንገዲ ኣየር ብሰንኪ እቲ ኣድማ ብኣማኢት ዝቑጸር በረራታት ክስርዝ ብምግዳዱ፣ ዕለታዊ ልዕሊ 3 ሚልዮን ዶላር ዝግመት ክሳራ ይወርዶ ምህላዉ እዩ ዝግለጽ። እቲ መንገዲ ኣየር ገለ ኣህጉራዊ በረራታት እኳ እንተካየደ፣ ዝበዝሐ ሃገራውን ዞባውን በረራታት ግን ተሰሪዙ ከም ዘሎ ጸብጻባት ይሕብሩ። ማሕበራት ሰራሕተኛታት መንገዲ ኣየር ደቡብ ኣፍሪቃ ናይ 8 ሚእታዊት ወሰኽ ደሞዝን ውሕስነት ቀጻልነት ሽቕለትን ክረጋገጸሎም እዮም ዝጠልቡ ዘለዉ። እቲ መንገዲ ኣየር ግን ናይ 5.9 ሚእታዊት ወሰኽ ደሞዝ ጥራይ ከም ዝገብር እዩ ሓቢሩ ዘሎ። ኣሜሪካን ቻይናን ብ18 ሕዳር ናይ ላዕለዎት ሰብ መዚ ዲፕሎማስያዊ ርክብ ከም ዘካየዳ ተገሊጹ። እቲ ኣብ ከተማ ቤጂንግ ዝተኻየደን ሓያሎ ላዕለዎት ሰብ መዚ ዝተሳተፎን ዲፕሎማስያዊ ርክብ መቐጸልታ ናይቲ ዝምድና ክልቲአን ሃገራት ንምምዕባል ክካየድ ዝጸንሐ ርክባት ምዃኑ ተሓቢሩ። ኣብቲ ርክብ ብዛዕባ ዝተበጽሐ ስምምዓት ዝገልጽ ሓበሬታ እኳ እንተዘየለ፣ ኣብ መንጎ ክልቲአን ሃገራት ተኸሲቱ ዘሎ ንግዳዊ ዘይምቅዳው ንምህዳእ እወታዊ ተራ ክህልዎ ከም ዝኽእል ግን ይእመት። ላዕለዎት ሰብ መዚ ንግዲ ኣሜሪካን ቻይናን ብ17 ሕዳር ሃናጺ ዝበልዎ ናይ ቴሌፎን ርክብ ከም ዘካየዱ ኣይርሳዕን። ኣብ መንጎ ክልቲአን ሃገራት ተኸሲቱ ዘሎ ንግዳዊ ዘይምቅዳው ንዲፕሎማስያዊ ዝምድናታተን ብኣሉታ ጸልይዎ ከም ዘሎ ናይ ቀረባ ተዓዘብቲ ይሕብሩ። ሩስያ ብምጥሓስ ማያዊ ግዝኣታ ብምኽሳስ ቀይዳተን ዝጸንሐት ሰለስተ መራኽብ ትማሊ 18 ሕዳር ንመንግስቲ ዩክሬን ኣረኪባተን። እተን ዋንነት ሓይሊ ባሕሪ ዩክሬን ዝኾና ክልተ መራኽብ ኲናትን ሓንቲ ታግቦትን ኣብ ወርሒ ሕዳር 2018 እየን ብሓይሊ ባሕሪ ሩስያ ተታሒዘን። ሩስያ ነዘን መራኽብ ቅድሚ እቲ ግጭት ምብራቓዊ ዩክሬን ብሰላማዊ መዳይ ንምፍታሕ ዝመጽእ 9 ታሕሳስ ኣብ ከተማ ፓሪስ ክካየድ ተወጢኑ ዘሎ ርክብ መራሕቲ ዩክሬን፣ ሩስያ፣ ጀርመንን ፈረንሳን ተግባራዊ ምግባራ ነቲ ዝርርብ ደፋኢ ሓይሊ ምዃኑ ተገሊጹ። ሚኒስትሪ ጉዳያት ወጻኢ ዩክሬን ኣብ ዘውጽኦ መግለጺ፣ እተን መራኽብ ኣብ ሰላማውን ሕጋውን ምንቅስቓስ ኣብ ዝነበራሉ እዋን ብሩስያ ዝተኻየደለን መጥቃዕትን ዝተወስደለን ናይ ምቕያድ ስጉምትን ንኣህጉራዊ ሕጊ ዝጥሕስ ምዃኑ ብምግላጽ፣ ሃገሩ ናብ ኣህጉራዊ ቤት ፍርዲ ገበናት ክሲ ክትምስርት ምዃና ኣፍሊጡ። እንተኾነ ግን ተንተንቲ ህሉው ኩነታት ዞባ፣ ምምላስ ናይተን መራኽብ ጉዳይ ምብራቓዊ ዩክሬን ሰላማዊ ፖለቲካዊ መዓልቦ ክረክብ ዝካየድ ዘሎ ጻዕሪ ቅኑዕ መስመር ሒዙ ከም ዘሎ ዘንጸባርቕ እዩ ክብሉ ገሊጾም። ኣብ መንጎ ምስ ሩስያ ንምጽንባር ዝጠልቡ ዕጡቓት ሓይልታትን ሰራዊት መንግስቲ ዩክሬንን ንሓምሻይ ዓመቱ ብዝካየድ ዘሎ ኲናት ብውሕዱ 13,000 ሰባት ከም እተቐትሉ ጸብጻባት የረድኡ። መንግስቲ ኦስትርያ ኣብ ሰፊሕ ከባቢታት ሃገሩ ብዝተኸስተ በረድ ዝዓብለሎ ሕማቕ ኩነታት ኣየር ብ18 ሕዳር ህጹጽ ናይ እዋን ሓደጋ ድንጋገ ኣዊጁ። በረድ ጥራይ ዘይኮነ፣ ኣብ ገለ ከባቢታት እታ ሃገር ሓደጋታት ዕልቕልቕ ተኸሲቱ ከም ዘሎ ዝሓበሩ ሰብ መዚ፣ ኣብ ማሕበረ ቁጠባዊ ንጥፈታት ምምዝባል ከም ዝፈጠረ ኣረዲኦም። እቲ ተኣዊጁ ዘሎ ድንጋገ፣ እቲ ኩነታት ኣየር ክሳብ ዝመሓየሽ ክጸንዕ ምዃኑ መንግስቲ ኦስትርያ ኣፍሊጡ ኣሎ። እዚ ከምዚ ኢሉ እንከሎ፣ ኣብቲ ከባቢ ዘሎ ሕማቕ ኩነታት ኣየር ነዚ ሳልስቲ እዚ ክቕጽል ተኽእሎታት ከም ዘሎ ክኢላታት ሜትሮሎጂ ኣሚቶም ኣለዉ። ንሎሚ ቀትሪ ዝተዳለወ ዜናዊ መሰናዶ ኣብዚ ተዛዚሙ ኣሎ። ዝቕጽል ፈኖ ኤሪ ቲቪ ክትከታተሉ ዕድም። ብሩኽ መዓልቲ።